ኣፍዓበት ብምሕራር ንእዝና ለውጢ ድምስስ ዝተወጠነ መጥቃዕቲ፣ ቅድሚ እቲ እዋን ኣብ ሓርነታዊ ቃልሲ ህዝቢ ኤርትራ ብተጋደልቲ ካብ ዝተኻየዱ መጥቃዕትታት እቲ ዝሰፍሐ እዩ። ነቲ ስርሒት ካብ ኩሎም ቅድሚኡን ድሕሪኡን ዝተኻየዱ ውግኣት ዝፈልዮ፣ ጸላኢ ሃዲሙ ንክወጽእ ዕድል ዘይህብ ደምሳሲ መጥቃዕቲ ምንባሩ እዩ። ቆፎ ሓርበኛታት። ሰላም፣ ከመይ ቀኒኻትኩም ክቡራትን ክቡራንን ተኸታተልትና? ኣብ መነባብሮን ህይወትን ስንኩላን ኣብ ግዜ ገድሊ ብምትኳር፣ ኣብ ፖርት ሱዳን ንዝነበረ ኩነታት፣ ኣተኣላልያ ስንኩላን፣ ተወፋይነትን ጻዕርን ሓኻይምን ኣለይትን፣ ስንኩላን ተጋደልቲ፣ ካብ ጸቕጥን ጭንቀትን ንምግልጋልን ካብ ምሉእ ብምሉእ ተኣለይትን ጾርን ንምንጋፍን፣ ነብሶም ንምንቅስቓስን ብዓቕሞም ኣብ ዝተፈላለየ ንጥፈትን ስራሕን ናይቲ ዝነብርዎ ዝነበሩ ገዛ ንምስታፍ ዝገብርዎ ዝነበሩ ጻዕሪ፣ ኣብ ባህላዊ፣ ስፖርታውን ካልእ ናይ መዘናግዒ መደባትን ተረኦም ንምብርካት ዘርእይዎ ዝነበሩ ሓርኮትኮት፣ ናይ ኣካዳምን ቋንቋን ዓቕሞም ንምዕባይ ዘካይድዎ ዝነበሩ ሕድሕዳዊ ምምህሃር፣ ኮታ ኣብ ዘቤታውን ካልእ ንጥፈታትን ኣካላዊ ስንክልንኦም ብምብዳህ፣ ኣፍረይቲ እምበር ምሉእ ብምሉእ ተጠወርቲ ዘይምዃኖም ዘብርህ፣ ኣብ ተመክሮ ስንክልናዊ ህይወቶም ንዝነበረ ላዕልን ታሕትን ብተኸታታሊ ከነንጸባርቕ ፈቲንና ነይርና። ዋላ እኳ ምሉእ ብምሉእ ስእሊ እንተዘይሃበ፣ እዚ ምስ ገለ ካብ ገዳይም ስንኩላን ተጋደልትን ኣለይቶምን እነካይዶ ዘለና ዕላል ታሪኽ፣ ንእሽተይ ብልጭታ ታሪኽ ኣንጸባሪቕና ክንከውን ተስፋ ንገብር። ንሎሚ ኸኣ መቐጸልታ ናይቲ ኣብ ዝሓለፈ ሰሙን ዘቕረብናልኩም ምስ ስንኩል ተጋዳላይ ዓንደ መስቀል ኣብርሃ ተርፈ ካብ ዘካየድናዮ ዕላል ናይ መወዳእታ ክፋሉ ክህልወና እዩ። ኣብዚ ናይ ሎሚ ትሕዝቶና፣ ገዲም ተጋዳላይ ዓንደ መስቀል ፖርት ሱዳን ምስ ኣተወን ብድሕሪኡ ንዝቐጸለ ህይወትን ብሕጽር ዝበለ ክገልጸልና እዩ። ኤፍረም ግደ፣ ሰናይ ምክትታል። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታይ እዩ ፍጥረትካይ? ከም ወዲ ኣራዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡኳ ኣይፈልጥን፣ ከም ትዕወት ተኣምን ብልሕኻ ኣይጎድልን፣ ከም ትዕወት ተኣምን መሊስካ ትሓንን። ብትዕቢት ዓዊሮም ቡምባ ረቢጽዎም፣ ንብሱል ጥበብካ ብባጫ ንዒቖም፣ ከም ወራዶ መርዓ ሆና ኣበሉ መጺኦም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ ፍጹም ካብ ትርኢት ናይ ዓለም፣ ክሓኩኻ እምበር ፍጹም ካብ ትርኢት ናይ ዓለም። ተጋዳላይ ዓንደ መስቀል ኣብርሃ ትርፈ ቅድሚ 35 ዓመታት ኣብ ሻድሻይ ወራር ምስ ጸላኢ እናተደራገመ እንከሎ፣ ዓንዲ ሕቑኡ ስለ ዝለመሰን ካብቲ እዋን እቲ ጀሚሩ ኣካላዊ ስንክልና ካብ ዝኾነ ብዓቕሙ ክገብሮ ዝኽእል ንጥፈት ክዓግቶ ከም ዘይክእል ከም ብጾቱ ኣሚኑ ህይወቱ ዝመርሕ ዘሎን ካብኡ ሓሊፉ እውን ኣብ ውላድን ኣላዪ ስድራን ክኸውን ዝበቕዐ ዜጋ እዩ። እዚ ኣብ 1976 ዓመተ ምህረት ኣብ ህዝባዊ ግንባር ተሰሊፉ፣ ድሕሪ ናይ ኣስታት 7 ናይ ዓመታት ቃልሱ ዝሰንከለ ተጋዳላይ፣ ኣብ ዝሓለፈ መደብና ካብታ ጥይት ጸላኢ ብኽሳዱ ኣትያ፣ ምኽኣል ስኢኑ ኣብ ስንጭሮ ተጸጢሑላ ዝወዓለ ዕለት፣ ክሳብ ኣፍደገ ፖርት ሱዳን ንዝነበረ ኩነታት ስንክልንኡ ዘብርህ ትሕዝቶ ጽሙቕ ኣቢሉ ተሪኽልና ነይሩ። ሕጂ ድማ ህይወት ስንክልንኡ ኣብ ፖርት ሱዳን ከመይ ከም ዝነበረን ስንክልንኡ ብኸመይ ከም ዝተመሓየሸን ዘብርህ ዛንትኡ ክቕጽለልና እዩ። ሓቢርና ንከታተሎ። መጀመርያ ሃብተ ሚካኤል እዩ ዝመጸኒ ንዓይ። ኣበይ ተሃሪምካ እብሎ። ማይሚመት። መዓስ 80 እብሎ። 2 ዓመት ጌርካ፣ 2 ዓመት ገይሩ እዩ ዝጸንሓን ዘሎ። 2 ዓመት ጌርካ እብሎ። እወ። ውይ፣ እዚ ሓሲ እዩ። ከመይ ገይሩ 2 ዓመት ክጸንሕ ኣይኽእልን እዩ። ምኽንያቱ ኣነ ወዲኤ እየ፣ እቲ ህይወትሲ ተወዲኡ እዩ። ሃብተ ሚካኤል ከይዱ ወዲ ሳልም እንደገና መጸኒ። ክንደይ ጌርካ? 5 ዓመት ችድ። ስመ ወልድ መንፈስ ቅዱስ። ኣታ ክንደይ ሕሱም እዚ። 5 ዓመት ከምዚ ህይወት እዚ። እሞ ኣብ ዓራት እንዳሸንካ ማለትሲ ንዓይ ሞራል ክህቡ ደኣ እምበሪ እቲ ሓቀኛ ህይወት ገልጹለይ ኣለዉ ኢለ ኣይሓሰብኩን። ፍቓዱ መጺእኒ። ሕጂ ክልተ እግሩ ይቆራጽ ፍቓዱ። ፍቓዱ ኸኣ 5 ዓመት ገይረ ኢልኒ። ወይ ተረዳዲኦም እዮም እዚኦም ስመጺኦም ገለ መለ ኢለ ኣዳቒሰ ማለት እዩ። ደሓር ኣነ ንኣበባ እየ ድርኢ። ኣበባ ፈልጣ እያ፣ ጓል ብርጌድ እያ። ቅድመይሲ ዳርጋ 9 ወይ 8 ወርሒ ኣለዋ ካብ ትህረም። ሕጂ እዚኣ ዳ ጓል ኣፍለ ትመስል እብል እሞ ጸውዕለይ ኢለ ጽውዓ። ጓል ኣፍለ ዲኺ ብላ፣ እወ። እሞ ኣለኺ ዲኺ ብላ፣ እወ ኣለኹ። እሞ እቲ ምንባርሲ ይህሉ እዩ ማለት እዩ። ኢሚድየትሊ ሕጂ እቲ ምቕያር ናይ ኣእምሮ ናይ ኣተሓሳስባ ይመጽእ ማለት እዩ። ማለት ስለዚ ኣበባ እኳ 8 9 ወርሒ ዝጸንሐሲ ኣነ እውን ክቕጽል እየ። እሞ እዞም ኣቐዲሞም ትማል ብቕድሚ ትማል ዝመጹኒ ሰባትሲ ሓቆም እዮም ማለት እዩ። እንዲ ኣነ ከም ሽዑ እዋን ማለትሲ ብቐጥታ ኣተሓሳስባ እዩ ዝቕይር። ስለዚ ኣነ እየ ንሞት ዝኸዳ ዘለኹ እምበሪ ንሳ ሞት ኣይኮነት ናባይ ትመጽእ ዘላ። ስለዚ ክሳብታ ትመጽእ እታ ሞት ኣነ ክቃለስ ክኽእል ኣለኒ። እዚኣ እታ ውሳኔ ትመጽእ። እንጀራ ንመጀመርያ ግዜ ድሕሪ ወርሕን ሰለስተ ቀንን ኣብ ፖርት ሱዳን እየ ዝበልዕ። መጋባይ ፍረዝጊ ነይሩ ሽዑ። ፍረዝጊ መጋባይ ነይሩ። እቲ ሓሲመ ዝቐነኹ ምግቢ ኣምጻለይ ኢለዮ። ስጋ እያ ነይራ ሽዑ። ስጋ ሽዑ ካልእ ነገር እዩ ኣብቲ እዋን። ምኽንያቱ ሲ መንዶ ስጋ ክትረክብ ኣብ ሜዳ ሲ ነታ ማይጨው ጌርካ በጽቢጽካ ትበልዓ እውን ተዋሒዳ ዝነበረት ዘይንጸግበላ ዝነበርና ስጋ ክርከብ ከሎ ሽዑ ስጋ ምስ ኣምጻለይ ግደፎ ዝገበርክዎ ነዚ ስጋ። ድሕሪኣ ምንቅስቓስ ኡኖ የንቀሳቕሰኒ ማለት እዩ። ኣብ ዓራት ከለኹ ብሓደ ንፖርት ሱዳን ኣቲና። ኣነ፣ መሓሪ፣ እዚ መንግስቲ ጠረው፣ ወልደ ኪሮስ። ወልደ ኪሮስ ካብ ኩላህና ዝሓሸ ማህረምቲ እዩ ነይርዎ። ኣነስ እቲ ዝኸፋእኹ ማለት እዩ ብማህረምቲ። ኣብ ውሽጢ ሰለስተ ቅነ ኣብ ዓደለ ከለኹ ግን ተንቀሳቒሰ፣ በሊዐ፣ ዳርጋ ቁርብ ማለት ካብኦምሲ ኣነ ሰሊጠ ካብቶም ዝሓሽ ማህረምቲ ዝነበሩ። እንታይ መጺኣኒ ሽዑ? እታ ምውጻእ ትበሃል ብሽግለታ ምኽኣል፣ እታ ኮረር ኢሎማ ዝኸዱ ዘለዉ ቅድመይ ዝነበሩ ስንኩላን ሒዞሞን ዘለዉ፣ ንሳ ልክዕ ከምዛ ማይ ጸሚኣትኒ። ስለዚ ነዚኣስ ክኽእል ኣለኒ። ንሲራክ ሕጂ ይጽውዖ፣ ሲራክ ኢለ። ሽግለታስ ከመይ ጌርካ ትውረድ? ወዲ ሳልም ከኣ ሽዑ መራሕ መስርዕ ነይሩ ከኣ ሽግለታ ሂብኒ። እተን ስፖንዳ ይኣትዋ ይወጻ እየን ነይረን። ንታሕቲ ብኡ ከለዋ እዚኤን፣ እዘን ስፖንዳ እዚኤን ስን ናብቲ ገጸን እንዳኣትዋ ነይረን። ሕጂ ሲራክ ከምዚኣ ጌርካ ከምዚኣ ከምዚኣ ብለኒ እሞ እስኪ ርእየኒ ኣፈትነኒ ብሎ። ሕጂ ድቁስ እየ ዘለኹ፣ ተሃንጥየ ደኣ እየ እምበሪ ክኢለ ኣይኮንኩን። ሕጂ ደጊፉ ኮፍ ምስ ኣበለኒ ዕውልውል ብለኒ፣ ነቲ ደቂሰዮ ናብ ወርሕን ገለ መለን ዝነበርኩ ዕውልውል ብለኒ እሞ ግደፈኒ ሲራክ ግደፈኒ ብሎ። ይገድፈኒ እንደገና እታ ዓራት ምለስ። ሽዑ እታ ኮፍ እውን ክላመድ ኣለኒ። እንታይ ኾንካ ኢልኒ፣ ዕግርግር ኢልኒ ዶ። በብቁሩብ በል ኮፍ ኢሉ ነታ ዓራት ሓፍ ብላ እየን እተን ዓራት ብትርኣሰን። ኮፍ ከም ዝብል በብቁሩብ በብቁሩብ ሓደ ሰለስተ ኣርባዕተ መዓልቲ የላምደኒ እሞ ሕጂ ቁሩብ እቲ ኮፍ ምባል ይረግእ እቲ ልበይ ማለት እዩ፣ እቲ ዕውልውል ዝብለኒ ዝነበረ። ሕጂ ሓደ መዓልቲ ቀንየ ንዓ በል እስኪ ላምደኒ ንብሎ። ሕጂ ቁሩብ ሓጊዙ ሲራክ ኣብታ ብሽክለታ ሰቕለኒ። እንደገና ኣብታ ዓራተይ ይመልሰኒ። ተመሊሸ ድሕሪ በል ደሓን ክፍትን እየ ባዕለይ ኢለ ንጽባሒታ፣ እባ እዚ ንጽባሒታ እውን ኣይመጽእ እሞ ብቻኻ እንደ ግዳም ኣውጻኒ ይብሎ ይልምኖ። እምቧ ግዳም ክትወጽእ ደለኻ ንሕራይ ናበልኒ ኩሹኽ ብላዕሊ ገብረለይ ጥራሕ እየ ዋላ ሓንቲ ይብለይኒ። ሓፍ ኣቢሉ የውርደኒ። ወሪዱ በቲ ናይ መንቀሳቐሲ መንገዲ ሪፋይነር ኣብታ ጨዓ ዝነበረትላ ማለት ካብ ገዛናሲ ሓደ 200 ወይ 300 ሜትሮ ትኸውን እያ። ኣብኡ የብጽሓኒ እሞ ዝሰማዓኒ መቐረት ናይቲ ህይወት ካልእ ነገር እዩ። መንግስተ ሰማይ ዝኣተኹ። ምኽንያቱ ካብታ ዓራት ወሪደ ናብኣ ምብጽሐይሲ ከም ፍሉይ ነገር እየ ወሲደ። ብርግጽ ከኣ ፍሉይ እዩ። ዓራት ደቂስካ ኔርካ ነቲ ምንቅስቓስ ምስ ብዙሕ ባህግኻ ክትከዶ ፍሉይ ነገር ተሰሚዕኒ። በል ንዓና ይምለሰኒ ተባሂልና ማለት እዩ። ንምለስ። ምስ ተመለስና ኣውሪድኒ ከም ናይ ቀደመይ። ንጽባሒታ ሕጂ ባዕለይ ክኸይድ እየ ወሲነ። ሽግለታይ ኣቕሪበ ከም እወርድ እንተልኩ ነዛ መዓኮር ካብታ ደላታ ከመይ ገይራ ፍሑኽ ትበል? በየናይ ዓቕሚ፣ በየናይ ሓይሊ? የለን። ተልኩ፣ ተልኩ፣ ኣብኡ ከለኹ ጥራይ ከይተበገስኩ ረሃጽ ንረሃጽ ጥራይ ኮይነ። መጨረሻ ሕጂ ሓጎስ ኣብታ እንዳ ዓደለ፣ እንዳ ዓደለ ከለኹ ገና እዩ። እንዳ ዓደለ ነርስ፣ ከይትሰቱኽሲ እታ ኮበርታ ኣብ መንጎ ግበራ ብለኒ። ኣብ መንጎ ሽግለታን ዓራትን። ሓቅኻ ኢኻ ኢለ የዕሪፈ ነታ ኮበርታ ቁሩብ ፈኻኽሲ ናይዚ ኣይትኸውንን እያ። እታ መንጎ ዓራትን ኣብታ መንጎ ሽግለታን ዘላ ናይዛ ኣርባዕተ ጻብዕተይ ስድራ ኣይትኸውን እያ፣ ኣይተስትኾንን እያ። እቲ ዓቕሊ ጽበት እዩ፣ ክትወጽእ ናይ ምድላይ እዩ፣ ወይ ድማ እቲ ሰብካ ዝገበሮ ክትገብር ምድላይ እዩ። ኣብዚኣ ገብራ እሞ በየን ፊሒኽ ተልኩ፣ ፊሒኽ ተልኩ፣ ቀቢጸ፣ ገዲፈያ፣ ገዲፈያ፣ ንሲራክ ከምታ ናይ ቀደመይ ኣውርደኒ ኢለዮ፣ ኣብታ ፓራለ ኣቢለ ማለት እዩ። ስለዚ ኣብቲ ህይወት ናይ ፓራፕሌጃ ክትርኢ ከለኻሲ፣ ጥዑይ ኔርካ ኣብ ውሽጢ ናይ ሰከንድስ ክትለምስ ከለኻ ኣካላትካሲ፣ ኣብ ህይወትካ ዝፍጠር ጸገም ብዙሕ እዩ። ግን ከምዚ ክበሃል ዝጸንሐ፣ ብኹሉ ደገፍ ኣይትስእን ኢኻ። በቲ እቶም ከማኻ ዝኣመሰሉ ፓራፕሌጅ ኣለዉ፣ በቲ እቶም ሓካይም ኣለዉ። ሓኪምሲ ከምዚ ቀዲምዎ ዝበልዎሲ፣ ሓኪም ጥራይ ኣይኮነን። ሓኪም ንሕና ሕጂ ንፈልጦ ኣብዚ ሕክምናታት፣ ቁስሊ ሕክም፣ ከኒና ይህብ፣ ተርሞመተር ዕቅን፣ እቲ ናይ ሕክምናዊ ኣገልግሎት ጥራይ ይህብ። ሓኪም ናይቲ እዋን እቲ ግን ሓኪም ጥራይ ኣይኮነን። ሓኪም ረፋዕ እዩ ኣብቲ እዋን እቲ። ምልእቲ ለይቲ ንወደብ ከይዶም እዮም ኣቑሑት ከራግፉ ዝሓድሩ ነይሮም፣ እዞም ሓካይም እዚኦም ዝብሉኻ ዘለዉ። ሓካይም ክለብሱ እዮም ዝሓድሩ፣ ክስንክቱ እዮም ዝሓድሩ ነይሮም። ሓካይም ገዛ እዮም ክውልውሉ ዝውዕሉ፣ ቀልቀል ናይ ፓራፕለጂ እዮም ክሓጽቡ ዝውዕሉ ነይሮም። ምናልባት ንስኻ ሕጂ ከናትካ ኣብቲኣ ነጺራ ተዝጸንሓካ ኣብታ ስረኻ እንታይ ምበልካ? እንታይ ምተሰማዓትካ? እዞም ሰባት እዚኦም እንዶ፣ ዘይቀልቀልካስ ቀልቀልካ እውን ስኽፍክፍ ይብለካ እዩ። እዞም ሰባት እዚኣቶም ከምኡ ይነበሩ። ምናልባት ከምዚ ክብለካ ከለኹ፣ እዞም ሰባት እዚኣቶም ሲ ምናልባት ነቲ ኣምላኽ ዝዓደሎም ዕድመ ቆሪጾም ወይ ድማ ነክዮም ኣይሃቡናን። ዕድመ ከም ናውሕ ግን ገይሮምና እዮም። እዚ ህይወት እዚ ሕጂ ንዛረበሉ ዘለና ሲ ምናልባት 35 ዓመት ኣብዛ ብሽክለታ እዚኣ ኮፍ ካብ ድብል፣ ወዲ 24 ዓመት እየ ተሃሪመ። 24 ዓመት ሎሚ ክሪኦ ከለኹ ህፃን እዩ ንዓይ። ምናልባት ኣብቲ እዋን እቲ ግን ኣነ ምሉእ ሰብ ንነብሰይ ገይረ እየ ዝግምግማ ነይረ። I don't know፣ እቲ ተተሓሳስባ ድዩ ወይ እቲ ሓንጎልና ደይምስፋሕ ድዩ ደይምርዳእ ድዩ ወይሲ እቲ ከባቢና እቲ ሃዋህው ድዩ ከምኡ ገይርና ሕጂ ነናህና መግለፂ ክንበሉ ንኽእል ኸውን። እዚ ህይወት እዚ ኸኣ ናይ ብሓቂ ኣብዚ ዕድመ እዚ ምስንካል በቲ ሓደ ወገን ንኹሉ ደለካ ኣተሓሳስባ ሓራ ገብረካ እዩ። ንኹሉ ትቕበል፣ ደድጸንሓካ ጸጽቡቑ ትቕበል ኢኻ። ደድጸንሓና ጽቡቕ ተቐቢልና ካብቶም ስንኩላን ብጾትና ዝነበሩ ተመክሮ ቀሲምና ኸኣ ነንሓድሕድና ኸኣ ንተባባዕ። እዚ ስንክልና እዚ ሒዘ ምስ ስድራይ ኖን እዚ ዝብለካ ዘለኹ 35 ዓመት ሓንቲ መዓልቲ ክልተ መዓልቲ እውን ኣብቲ ገዛ ከይደ ሕደር እንድሕር ኢሎምኒ ፍጹም ኔቨር ኣይገብረለይን። ከይደቀስኩ እየ ከማን ዝሓድር። ኣነ ግን ምስዞም ብጾት ኣብዚኦም ትሪኦም ዘለኻ ደገ ተባላሸ ኣየሕፍረኒ፣ ደገ ተባላሸ ኣብ ኣእምሮይ ዝሰኽዖ ነገር የለን። ካብዚ ግን ነፃ ኣይኮናን ኩላና። ከምኡ ስለ ዝኾነ እዩ። ስለዚ ነንሓድሕድና እናተባባዕና፣ ነንሓድሕድና እናተፀናናዕና፣ እቲ ብሓባር ምንባር እውን ናቱ ናቱ ኣዎንታዊ ነገር ኣለዎ። ካብ ፖርት ሱዳን ኣትሒዝና ክሳብ እዚ እዋን ብሓባር ምንባር፣ ካብ ሕብረተሰብ እውን እኮ ኣይተነፀልና። ኣብ መንጎ ሕብረተሰብ ኢና ዘለና። ሰብ ብእኩብ እዩ ዝነብር። ንሕና ከዓ ብእኩብ ንነብር ኣለና። ሓደ ዓይነት ማህረምቲ ኣለና፣ ሓደ ዓይነት ኣተሓሳስባ ኣለና፣ ሓደ ዓይነት ዕድመ ኢና እውን ኩላና። ምናልባት ሓደ ናይ 3 ዓመት ንቕድሚት ወይ ንድሕሪት ክዓቢ ወይ ክንእስ። እዚ እቲ ዕድሜና እውን ንዓና ኣብቲ ህይወት ንምምራሕ ብጣዕሚ ጠቒሙና እዩ። ነዚ ህይወት እዚ ኣሕሊፍና እውን ምናልባት ኩላህና ኣይኮንናን፣ ገለገለ ከዓ ንውላድ ዝበቕዓና ኣለና። መን ረኽቦ እዚ? ስለዚ እታ ክትመውት እያ ንብላ ዝነበርና ህይወት ከም ዝብለካ ዝጸናሕኩ ብሕክምናዊ ኣገልግሎት ይኹን ከም ዝብለካ ነንሓድና ብምጽንናዕ ይኹን ክሳብ ሕጂ ጸኒሕናሲ ደቅና ከማን ርኢና ደቅና ንስዕም ኣለና። ስለዚ እቲ ምጽናሕ እዚ እዩ። እቲ ህይወት ናይ ፓራፕለጅያ እዚ ይመስል። ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣዱ ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታይ እዩ ፍጥረትካይ? ምድርን ሰማይን እንተተላገበ፣ ከም ዓይኒ መርፍእ ኩሉ እንተጸበበ፣ ኣርህው ተብሎ ሓጹር ፈንጢስካ፣ ናይ ኩሉ መፍትሕ ናብ ኢድካ ጨቢጥካ፣ ተጋዳላይ ዝብሎኻስ ታይ እዩ ፍጥረትካይ? ዳዊት መሮር ካብ ትቕመጥ፣ ልዕሊ 20 ዓመት ብረት ካብ ትሕንገጥ፣ መንኩበይ ረብሪቡ ወጺኡ'ኳ ኣይፈልጥን። ከም ትዕወት ተኣምን ብልሕኻ ኣይጎድልን። ከም ትዕወት ተኣምን መሊስካ ተሓንን። ብትዕቢት ዓዊሮም ቡምባ ረቢጽዎም። ንብሱል ጥበብካ ብባጫ ንዒቖም። ከም ወራዶ መርዓ ሆና በሉ መጺኦም። ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ ፍጹም ካብ ትርኢት ናይ ዓለም። ክሓኩኻ እምበር ፍጹም ካብ ትርኢት ናይ ዓለም። ክቡራትን ክቡራንን ተኸታተልትና፣ ምስዚ 50ታት ወዲኡ ኣብ ድርኩኺት 60 ዓመት ዕድመ ዝርከብ ገዲም ተጋዳላይ ዝገበርናዮ ኣብ ስንክልንኡ ዘተኮረ ዕላል ተዘክሮ ኣብዚ ፈጺምና ኣለና። ዝመጽእ ሰሙን ድማ ብምኽንያት መውጋእቲ ምስ ሰንከለ፣ ድሕሪ ናይ ገለ ዓመታት ካብ ተኣላዪ ናብ ኣላይን ኣፍራይን ምስ ዝተቐየረ ካልእ ገዲም ተጋዳላይ ኣብ ኣተኣላልያን ህይወትን ስንኩላን ተጋደልቲ ፖርት ሱዳን ዘተኮረ ዕላል ክህልወና እዩ። ክሳብ ሽዑ ሰላም ንኹላትና። ደሓን ቀንዩ። ተጋዳላይ።